سلام تانا ببزلكم ويبصحون كورا تخاطاتلتنا لومينا تسمع زرك محزني زخنا حبريتا كاب جرمن او جرمن قدمي حدا معالتي حدا مدنقص زخنا كستت تكسيت نيرو ازي دما بتم ناي جرمن زبحالو صريت كبابي ابطاشانا صرغون هالو كاب خساد نعق وي دما رئسي ناي سب رخيوم نيروم ازي رئسي زي دما ناي من يزبل حتى فاطيرو زنبرن نخل سب دما دنقص فاطيرو زنبرن تخون بوليس جرمن قدمي حد معلتي بزغورو مرمرا دما ازي عسكرين وي دما ازي رئسي استرخبه نايتا قدمي سلسته ورحي او هايوي زبحال صرغيا ايدا تقوريصا تدبريا استرخبت دحر دما تخالي كفال عسكرينا وي دما ريساون كافتي استفصمولو حدغا لعلي 120 كيلومتر رحقو ابزركب ጫካ استرخبه مالتون كاو خسادان تحتي اتي عسكرين وي دما ريسا ترخيو نيرو ازي فصام ازي دما نخل سب عدنغيصن حزينن زنبره انتخون بوليس جرمن بتي افت غزنسو زرخوا حبريتا ازا سبزيا مالتون افقارياي قاتلا زخيل زبل حبريتا ترخيو كابزي بستبغس دما نتي بعل غزا بزغورو علشا تي بعل غزاون كاب جرمن طفيو ناو ايثيوبيا كمزاتو دحري حدا ورح دما او ايثيوبيا ايربورت كمستحازه بستفالالي محوراو ميدياتات ان تزرغح نيرو مالتي مباركس كابزي تبغسو بزعباتي قدمي حدا معالتي استرخبه رئسي مالتو ناتا كون يخاليو ناتباله بستفالالي ريتو ناتوهاو دحري مصنح لومي بزغورو مرمرا دما زي عسكرين زي نايتا قدمي سلسته ورحي اب هايوي زبحال صرغيا ايدا تقوريصا استدبريت ايرتراويت غوال 32 عدمه كوينو ترخيولو مالتيو ابتي مرمرا دما خالي توسخي حبريتان مشطرون ترخيو ناتباله يكورا سمعتنا بزعبا اتي مالتون بعل غزاي قتيلوا كون يخال توهايلو سكاب زعلت زيا بوليس جرمن كاو ايثيوبيا ناب جرمن بممصا ابيد قصرو عيل وزنبره قدمي حدا معالتي مالتون اتي رئسي دحري مركاب دما بوحاس فتحو زبل حبريتاون ان تسمع يركب ازي تغوار زي دما نخلو ايرتراوي اب جرمن زنبر ان قطع يركب مالتي كورا سمعتنا بحفشا اتي قدمي حدا معالتي زي ترخبه رئسي مالتون مستي قدم حزي كاب خصاد تحتي زي ترخبه ريسا زلو ركبن منيو نزبلن توسخ دما بزعباتي قتالي توهايلو سكاب زعل الزيات عصيرو زنبره نغرغن ابز حز ساعات بوحاس منغدي كابيت ماسرتي تفوتيح زلو ايرتراوي نيرتراويت بعالتي غزو ريسا اكلت سلسته قراريصو زدبره ابز حزوان بوحاس تفوتيح زبل حبريتانا تسمع يركب زي خنتا يمثل اتي ود سلسته ور حصانخه ابي كده نزبلنا واخم كنبلينا مالتون اتا ايرتراويت غوال 32 عدمه تقراريصا ناب صرغيا ناب ጫካን استدبريت ودي سلسته ور حصانون كم زنبره ازي مالت ازا سبزيا حراس كم زنبرتون افت غزنسو ان تحبر نيريو باركس كابزي بستبغسه اتي قتالي توهايلو مفتوحو تتحايزو اتي ود سلسته ور حصانخه نامن تركب زبل حتون ان تلعلي يزركب مالتيو بحافجا بوليس جرمن نزي عملكيتو صحفو صحفونالو سدرا اتامواتيتون زمحلالفو ملختلو ازي انت يمسن زبل زرزرو نواخم كنبل نخون نمدباتنا حدش تداخنكم سبسكرايب ناولكم اوالاتنا دما لايك شير ناولكم مدباتنا سكاب موداتا حابيركم ناصرهم مباركس بزعباتي قدمي حدا معالتي او جرمن استرخبه رئسي نخل سب ادنغيصو زنبره انتخون ازي رئس زي دما مالتون بزي منم اكالاتيو اتي رئسي بتوم افت جرمن زركو صريت زبحالو اكالاتنا تصرغ زترخبه مالتيو دحري ازي كونتات دما نا بوليس جرمن تقوما بمهاو بوليس جرمن دما نتي رئسي استرخبه ناي غالدو ناي ودي زفلط ነገር አይነወረን ነገር ግን ናፍቲ ምርመራ ድሕሪ ሙሳድን በቲዝ ገወሮ ዲኤንኤ ምርመራ ግን ብዛዕባቲ ቅድሚ 3 ወርሒ አጋጢሙ ዝነበረ ማለትውን ሬሳ በዘይ ርእሲ ተረኺቡ ዝነበረ ቀጣዩ ሙስኡ ከዛምድዎ ኾይሉ ውጤቱውን ማለትውን ናይ ተሐዚ ርእሲ ተረኺቡ ዘሎ ናይ ምርመራ ዲኤንኤ ውን ሙስኡ ዝተሓዘ ኾይኑ ተረኺቡሎ ማለት ይኩራ ሰማዕትና ፈለማ ቅድሚ ምርመራውን ነዚ ተሰምዑ ሰፈላለየ ኤርትራውያን ዝኾኑ ኣብ ጀርመን ዝነብሩ እቲ ርእሲ ተረኺቡ ድሕሪ ይመዋል ማለትውን ቅድሚ ሕዚ ሬሳ በዘይ ርእሲ ተረኺቡ ስለ ዝነበረ እዚ ርእሲ ድማ ናታ ክኸውን ይኽእል እዩ እናተባሃለውን መደምደምታ እናተዋሃበ ነይሩ ነገር ግን ፖሊስ ጀርመን በቲዝ ገወሮ ተወሳኺ ዝኾነ ምርመራ ግን እቲ ቅድሚ 3 ወርሒ ተፈጸመ መስካሕ ክሒ ዝኾነ ፍጻመ ማለትውን አዶ 3 ወር ሕፃን ዝኾነት ሓራስ ማለትውን ኢዳ ፈለማ ተቆሪጹ ኣብ ሃይወይ ዝበሃል ጥርግያ ተደውሪ ድሕር መርካብ እዛ ሰብዚኣ መንያ እናተባሃለ ንኹሉ ሰብ ሕቶ ፈጢሩ ዝነበረ እንትኸውን ብዛዕባቲ ኣብ ዝሕዚ
ሕዚ እዋን ተረኺቡ ዘሎ ርእሲ ዲኤንኤ ምርመራ ድማ ምስ እቲ ቅድሚ ሕዚ ዝተረኸበ ሬሳ ተተሓሒዙ ልክዕ እውን እሱ ኮይኑ ተረኺቡሎ ማለት እዩ። ክቡራት ሰማዕትና መደንገፂ ዝኾነ ፍጻመ እዩ። እዚ ፍጻመ እዚ ቅድሚ 3 ወርሒ ዝተፈጸመ እንትኸውን ማለት እውን ኣዶ 3 ወርሒ ህፃን ዝኾነት ጓል 32 ዕድመ ኤርትራዊት ምስ ኤርትራዊ ኣፍቃሪያ ወይ ድማ በዓል ገዛኣ ትነብር ድሕሪ ምጽናሕ ኣብ መንጎኦም ብዝጋጠመ ናይ ዘይምስምዕማዕ ነገር ግን ቅድሚ እውን ፈተነ ቅለት ይገብረላ ከም ዝነበረ ካብቶም ቀረባ ቤተሰብን ኣዝማድን ዝወፀ ሓበሬታ ነይሩ። እምበኣርከስ እዚ ሰብ እዚ ማለት እውን ክሳዳ ቆሪፁ ልበይኑ ኢዳን ክሳዳን እጋራን ቆሪፁ ንየበይኑ ኣብ ዝደውረሉ እዋን ፖሊስ ጀርመን ነዚ ኣረይሳ እዚ ንምርካብ መቸገሪ ኩነታት ፈጢሩሉ ዝነበረ እኳ እንተኾነ ነገር ግን ኣብቲ ፈለማ እዋን በቶም ጠቆምቲ ወይ ድማ ሓለፍቲ መንገዲ ዝተረኸበ ኢድ ናብ ፖሊስ ጀርመን ብምሕባር ፖሊስ ጀርመን ድማ ነቲ ተቆሪፁ ዝተረኸበ ኢድ ናብ ምርመራ ክፍሊ ብምራሕ እዚ ኢድ እዚ ብዝገበርዎ ዓሽራ ድማ እዛ ሰብ እዚኣ ጓል 32 ዕድመ ኮይና ኤርትራዊት ኣብ መዕቆዊ ቤት ዝነበረት ምዃና ሓበሬታ ተረኺቡ። ካብዚ ብዝተበገሰ ድማ ወዲ 3 ወርሒ ህፃን እውን ከም ዘለዋ ፖሊስ ጀርመን ኣብቲ ግዜ ንሱ ሓበሬታ ኣኪቡ ነይሩ ማለት እዩ። እምበኣርከስ ፖሊስ ጀርመን በቲ ኣብቲ ግዜ ንሱ ዝገበሮ ሓበሬታን ዝደሃሰሶ ምስጢራትን እዛ ሰብ እዚኣ እቲ ወዲ 3 ወርሒ ህፃን ኣብ ኣፍ ደገ ቤተክርስትያን ተደውሪ ተረኺቡ ብዘይካ እታ ተቆሪፃ ዝተረኸበት ኢድ ግን ካሊእ ኣካላት ኣይነበረን ማለት እዩ። ፖሊስ ጀርመን ድማ በቲ ግዜ ንሱ ዝገበሮ ጥንካረ ዝኾነ ጽኑዕ ምርመራ ናፍቲ ገዛ ብምኻድ ነቲ በዓል ገዛ እዩ ክሕዞ ወሲኑ እቲ በዓል ገዛ ድማ ኣብቲ ግዜ ንሱ ማለት እውን ካብ ጀርመን ወፂኡ ናብ ኢትዮጵያ ኣብ ኢትዮጵያ ድማ ብፖሊስ ኢትዮጵያ ከም ዝተተሓዘ ዝፍለጥ እዩ ማለት እዩ። ክቡራት ሰማዕትና እምበኣርከስ ፖሊስ ጀርመን እስካብ ዝዓለት እዚኣ ስራሕቱ እውን ጠጠው ኣየበለን ነይሩ ማለት እውን እቲ ኢዳ ተቆሪፁ ድሕሪ ምርካብ ድሕሪ ሓደ ሰሙን ካብ ክሳዳ ንታሕቲ ሬሳ ከም ዝተረኸበ ተሓቢሩ ነይሩ። እዚ መደንገጽ ዝኾነ ፍጻመ ድማ ርእሳ ናበይ ኸይዱ ኣራዊቱ ደበሊዕዎ ወይስ ናበይ ኸይዱ ዝብል ንኹሉ ጭንቂ ፈጢሩ ዝነበረ እንትኸውን ነገር ግን ቅድሚ ሓደ መዓልቲ እቲ ርእሳ እውን ተረኺቡ ኣሎ። ዲኤንኤ ምርመራ ተገይሩ ድማ ንሳ ኮይና ተረኺባ ኣላ ማለት እዩ። ክቡራት ሰማዕትና ካብዚ ማለት እውን ካብዚ መስካሕክሒ ዝኾነ ፍጻመ ንኹሉ ሰብ እናጨነቐን እናሕዘንን ዝርከብ ድማ ፍጻመ ፖሊስ ጀርመን እዩ ማለት እውን እቲ ካብ ኢትዮጵያ ናብ ጀርመን ወሲዱ እስካብ ዝዓለት እዚኣ ኣብ ኢድ ፖሊስ ጀርመን ዝነበረ በዓል ገዛ ወይ ድማ ኣፍቃሪያ ብቕትለት ተጠርጢሩ እስካብ ዝዓለት እዚኣ ምርመራ እናተገበረ ድሕሪ ምጽናሕ ነገር ግን ቅድሚ 2 መዓልቲ እዚ ሰብ እዚ ብውሓዝ ተፈቲሑ ዝብል ሓበሬታ ድሕሪ ምስማዕ ግን ኩሉ ሰብ ዘቆጥዖ ዜና እዩ ኮይኑ ተረኺቡ ማለት እዩ። እዚ ሰብ እዚ እስካብ ዝዓለት እዚኣ ንሱ ቀቲልዋ ምዃኑ ኣይኣመንን ዘሎ እስካብ ዝዓለት እዚኣ እናተኸራኸረ እዩ ዘሎ። ንምንታይ ናብ ኢትዮጵያ ከይድኻ ኣብ ዝበልሉ እዋን ድማ ፈሪሐ ወይ ድማ ስጋኣት ሕዲረ ዝብል መልሲ እዩ ሂቡ ዘሎ። ብሓፂሩ እዚ ሰብ እዚ ወይ ድማ እዚ በዓል ገዛ እዚ ብዝተፈላለየ ወሃብቲ ርእይቶ ማለት እውን ካብ ኢትዮጵያ ፕሮሰስ ገይሩ ዝወሰዳ ንሱ እዩ። ክትጠልሞ ወይ ድማ ካልእ ሓሳባት ድሕሪ ምልዓል እዩ እዚ ሕማቕ ሓሳብ እዚ ኣብ ልዕሊያ ክሓስበላ ክኢሉ ዝብሉ ወሃብቲ ርእይቶ እውን ኣይተሰኣኑን። ነገር ግን እዚ ሰብ እዚ እስካብ ዝዓለት እዚኣ ኣብ ትሕቲ ፖሊስ ጀርመን ዝነበረ እንትኸውን በቲ ዝቐረቦ ሕቶ ድማ ንሱ ከም ዘይቃተለ እዩ እስካብ ዝዓለት እዚኣ እናተኸራኸረ ዝጸንሐ። ነገር ግን ፖሊስ ጀርመን እውን ነዚ ብወሓስ ክፈትሖ ኣይምነበረን ወይ ድማ ናይ ወሓስ መበት ክኽበረሉ ኣይምነበረን ዝብሉ ወሃብቲ ርእይቶ እውን ኣይተሰኣኑን ማለት እዩ። እዚ ፍጻመ እዚ ድማ ብፍላይ ድማ በቲ ቅድሚ ሓደ መዓልቲ ርእሳ ዝተረኸበ ንኹሉ ሰብ ዘደንገጸ እንትኸውን ማለት እውን ሬሳ ወዲ ሰብ ካብ ምቕታሉ ሓሊፉ ኣብ 2-3 ቆራሪፁ ናብ ዝተፈላለየ ጨካ ዝድብሪ ጨካን ሰብ ተባሂሉ ንምንታይ ክእሰር ዘይግብኦ ወይ ድማ ብወሓስ ክፈትሕ ኣይኽእልን ዝብል ተቃውሞ እውን እናተለዓለ ይርከብ ማለት እዩ። እቲ ፖሊስ ጀርመን ግን ዘውፅኦ ጽሑፍ ኣሎ ማለት እውን ወሓስ ክፍቀዶ ከም ዝኽእል ካልኣይ ድማ ከኣስሮ ከም ዝኽእል እዩ ሓበሬታ ነቶም ስድራ መዋቲት እናሃበ ዝርከብ። ነገር ግን ድማ ተወሰኽቲ ምርመራታትን ናይ ዲኤንኤ ተወሳኺ ምርመራ እውን እናካየደ ዝርከብ ብፍላይ ድማ በቲ ቅድሚ ሓደ መዓልቲ ዝረኸቦ ርእሲ ኣስከሬን ማለት እዩ። ክቡራት ሰማዕትና ንሎሚ ዝበልናዮም ዝርዝር ሓበሬታና እዚኦም ይመስሉ ነይሮም። እስካብ መወዳእታን ሓቢርኩም ናጸናሕኩም ካብ ልቢ እናመስገንና ኣብ ዝቕጽል መደባትና እስካብ ንራኸብ ሰላም ሰናይ ጸንሕቲ ይጎረልኩም። ሰላምታይ ንዓኹም።